ሰላም ከመይ ኣለኹም እንኳዕ ብደሓን መጻእኹም ናብ ሕልጽኔት ትግርኛ ፕሮግራም ምሳኹም ዘለኹም ኣነ ሲስተር ኪልማዊት ይበሃል ልሎማዓንቲ ሒዘልኩም መፅእ ዘለኹ ድማ ብዛዕባ ሓሞት እዩ ሓሞት እንታይ ይመስል ከመይ ይመስል ዝብል ብሓንሳብ ኮይንና ክርኢ ኢና ሓሞት ጠጠር ማለት ብየማናይ ዝርከብ ኮይኑ ብዙሕ ግዜ ቅብኣት ዘለዎ ምግብታት ንበልዕ እንተኮይንና እሳቶም ሞር ንኡ ናይ ምምፃእ እንትናቱ ሳዕቤናቱ ይበዝሑ ማለት እዩ ሓሞት ጠጠር እንታይ ማለት እዩ ኢልና ንርኢ እንተኮይንና ሓሞት ጠጠር ማለት ብጣዕሚ ንእሽተይ የእማናት ኮይኖም ብጣዕሚ ንእሽተይ እማናት እዮም ሓሞት ጠጠር ንብሎም ማለት እዩ ሓሞት ጠጠር ብዙሕ ግዜ ተኣዩ ሓሞት ጠጠር ብዙሕ ግዜ ሲ ብምንታይ እዩ ትለዓል ገለ ክብል እንተኮይንና ቀዳማይ ነገር ክዝለዓል ዝኽእል እቲ ዝበላዕናዮ ምግቢ ዳጀስ ወይ ድማ ዘይተፈጨየ እንድሕር እንተኮይኑ ብኡ ይጅምረና ማለት እዩ ቀዳማይ ነገር ሓሞት ጠጠር ዋና ዋና ምልክታት ንብሎም ነገራት ኣሎ ንሳቶም ድማ ሓደ ሓሙሽተ ነገራት ነገር ኣለዉ ንሳቶም ክርኢና ቀዳማይ ነገር ብየማናይ ከምቲ ፈለማ ዝበልክኩም ብየማናይ በኩል ብየማናይ ገፅ ቃንዛ ስፍሕ ዝበለ ቃንዛ ኣሎ ካልኣይ ነገር ድማ ካብቲ እቲ ቃንዛስ ብቅድሚትና ዝነበረስ ናብቲ ድሕሪት ናይ ምኻድ ነገር ኣለዎ ሳልሳይ ነገር ናይ ምምላስ ነገር ኣለዎ ራብዓይ ነገር ድማ ከብድና ብጣዕሚ እዩ ዘጨንቐና ማለት እዩ እዚኣቶም ነገራት እቶም ዋና ዋና ምልክታት ንብሎም ነገራት ኢና ብምቕፃል ድማ ሓሞት ጠጠር ብምንታይ ይለዓል እቶም ምክንያታት እንታይ እዮም ክኾኑ ኢልና ክንሓስብ ከለና ሰለስተ ነገራት ክንሓስብ ንኽእል ኢና ቀዳማይ ነገር ዘይቅብኣት ዝበዝሖ ምግብታት ንበልዕ እንተኮይንና ንሳቶም ነገር ልኡል ንምምፃእ ብጣዕሚ ዓብዪ ኣስተዋፅኦ ኣለዎም ካልኣይ ነገር ድማ ክብደትና ብጣዕሚ ረገድቲ እንተኮይንና ልዕሊ ዓቐን እንተኮይንና እሱ ነገር እውን ከምፅአልና ይክእል እዩ ሳልሳይ ነገር ድማ ማይ ብጣዕሚ ኣውሒድና ንሰቲ እንተኮይንና ንሱ እውን ከምፅአልና ይክእል እዩ ማለት እዩ እዚኣቶም ነገራት ኣለዉ እዚኣቶም ኩሎም ዝበልክኹ ነገራት ኣለዉ ብመወዳእታ ግን ነዚኣቶም ኩሎም ነገራት እንታይ ኢና ክንገብር ዘለና እንተኢልና ቀዳማይ ነገር ክንገብሮ ዘለና መድሓኒት ምውሳድ መድሓኒት ንወስድ ኢና እንድሕር እቲ መድሓኒት ፔንኪለርስ መድሓኒታት ኣለዉ ንሳቶም ክንወስዶም ንኽእል ኢና ንሳቶም ወሲድና ምንም ዓይነት ለውጢ እንድሕር ዘይምፅእ እንተኮይኑ ድማ መጥባሕቲ ምግባር እዩ መጥባሕቲ እንድሕር ንገብር እንተኮይንና ድማ ክልተ ዓይነት መጥባሕቲ ኣሎ ቀዳማይ መጥባሕቲ ተኸፊቱ ካብዚ ካብዚ ክብለኩም ኣይክእልን ይኽፈል ይቅደድ ምስ ተቐደደ እቲ ሓሞት ጠጠር ይወፀልኩም ማለት እዩ እዚ ተቐዳማይ ዝነበረ መጥባሕቲ እዩ እቲ ካልኣይ መጥባሕቲ ድማ ላፓራስኮፒ መጥባሕቲ ንብሎ እዩ ላፓራስኮፒ መጥባሕቲ ማለት ብኢንዶስኮፒ ማሽን እናርአና ዝስራሕ ኮይኑ ካብቲ ቀዳማይ መጥባሕቲ እሱ ዝፈልዮ ነገር ሓደ ነገር እዩ እሱ እንታይ እዩ እቲ ናይ ቀዳማይ መጥባሕቲ ለምሳሌ ካብዚኣ እስካብ እዚኣ እንተኮይና ኣይርአን ይመስለኒ ኢለ እሞ ሓደ መስመር ይክፈት እሞ በቲ መስመር ይወፅእ እቲ ጠባሳ ይህልወና ማለት እዩ ላፓራስኮፒ እንተኮይኑ ግን ኣርባዕተ ቦታ ጥራሕ እዩ እንትን ዝግበረልና ዝቅደደልና ኣብቲ ኣርባዕተ ቦታ ብጣዕሚ ንእሽተያት ንእስ ዝበሉ ብዙሕ ጠባሳ ዘይብሎም ብኡ ተኸፊቱ ይስረሐልና ማለት እዩ እዚ እውን መማረፂ ኣለዎ ማለት እዩ እዚኣቶም ክልቲኦም ንኣና ይሕሸና እዩ ትብልዎ ክትመርፁ ትኽእሉ ኢኹም ኣብ መወዳእታ ግን ከም መጠንቀቂ ክነግረኩም ዝደሊ ነገር ኩል ግዜ ከምዚ ዓይነት ነገር ከመይ ጌርና ክንፈልጥ ንኽእል ክትብሉ ትኽእሉ ኢኹም ቀዳማይ ነገር እዚ ዓይንና ንሪኦ ዘለና ቢጫ እንድሕር ኮይኑ ቀጥታ ናብ ሕክምና ክንከይድ ኣለና ካልኣይ ነገር ድማ ትኩሳት ተሓልዩና ፊበር ተሓልዩና ብጣዕሚ ልዕሊ ዓቐን ዝኾነ ካብቲ ካሊእ ግዜ ኖርማል ላይፍና ድማ ብጣዕሚ ትዝገደደ ዝኾነ ቃንዛ ተሃልዩና ኢሚድየትሊ ናብ ሕክምና እንተንኸይድ ፅቡቅ እዩ ኢለ ይሓስብ እዚኣቶምን ከምዚኣቶም ዝመሰሉ ነገራት ክትመሃሩ ክትፈልጡ ድሌት ተሓልይኩም እዛ ቻናል እዚኣ ላይክ ናይ ደወል ምልክት ብምጫን ሰብስክራይብ ብምግባር ኮሜንት ብምፅሓፍ ኣብ ቀፃሊ ድማ ክሰርሐልኩም ትደልይዎ ነገር ሓበሬታ ርእትዮ ተሃሊኩም ድማ ኣብ ኮሜንት ቦታ ክትፅሕፉለይ እናተላበኹ የቐኒለይ ቻው